ሰላም ተኸታተልቲ መደብ ዩትዩብ ቻነል ሲነማ ሰመረ፣ ንሎሚ ዝበልናዮም መደባት ሒዝና መጺና ኣለና። ምክትታልኩም ብኽብሪ ንዕድም። ንኣስታት 80 ደቂቕ ብ10 ተጻወትቲ ዝተሳለየት ክለብ ሳውዛምፕተን፣ መጠን ዝናብ ኣበርቲዑ ክዘንብ ኣብ ዝጀመረሉን ንፋስ ሕምብሊል ብዝበለሉን ናይ ትማሊ ምሸት ኣብ ሜዳ ሴንት ሜሪ ኣብ ዝተኣንገደ ጸወታ ፋሕፋሕ ኢላ ብዝዓነወትሉን፣ ሌስተር ሲቲ ንናይ 24 ዓመት ክብረ ወሰን ዝዓበየ ዓወት ፕሪምየር ሊግ ተመዓራርያ። እዚ ዓወት ነዛ ናይ ብረንዳን ሮጀርስ ጋንታ ካብ መራሒት ሊቨርፑል ብ5 ነጥቢ ክትስዕባ ገይርዋ ኣሎ። ልዕሊ ሊቨርፑል ሓደ ጸወታ ተጻዊታ ተሃሉ ደኣ እምበር፣ ልዕሊኣ ዝያዳ ሸቶታት ኣመዝጊባ ኣላ። ምስ ኣብ 1995 ዝተመዝገበ ናይ 9 ብ0 ዓወት ማንቸስተር ዩናይትድ ኣንጻር ኢፕስዊች ዝመሳሰል እዚ ውጽኢት እዚ፣ ኣብ መወዳእታ ተወሳኺ ግዜ ጂሚ ቫርዲ ብዘቑጸራ ፍጹም ቅላዕ እዩ ተረጋጊጹ። ኣብዚ ዝዓበየ ዓወት ፕሪምየር ሊግ ዩናይትድን ሌስተርን ሸቶ ከይተመዝገቦም ዝወጹ ሓለውቲ ልዳት ክልቲኤን ክለባት ኣቦን ወድን ብምዃኖም እቲ ካልእ ታሪኽ እዩ። ማን ዩናይትድ ቅድሚ 24 ዓመት ክትዕወት እንከላ ሓላው ልዳት ዝነበረ ፒተር ሽማይክል ኮይኑ፣ ትማሊ ምስ ሌስተር ነዚ ተመሳሳሊ ታሪኽ ዘስተማቐረ ድማ ወዱ ንፒተር ሽማይክል ካስፐር ሽማይክል እዩ። እዝስ ኣየገርምን ዶ? በን ቺልወል ኣብ 10ይ ደቂቕ መኽፈቲት ሸቶ ሌስተር ድሕሪ ምምዝጋቡ፣ ተኸላኻላይ ሳውዛምፕተን ሪያን በርትራንድ በቲ ኣብ ልዕሊ ፔረስ ዝፈጸሞ ከቢድ ፎል ኣብ ታሪኽ ፕሪምየር ሊግ ናይ መጀመርያ ብቫር ዝተረጋገጸት ቀይሕ ካርድ ዝወሰደ ተጻዋታይ ብምዃኑ እዩ ተባሪሩ። ኣብዚ ተዓዳሚት ጋንታ ሌስተር ብምብራር በርትራንድ ዝተሓገዘትሉ ጸወታ፣ ዩሪ ቴልስማንን ፔረዝን ንኻልኣይትን ሳልሰይትን ሸቶታትን ከመዝግቡ ኣብ ውሽጢ 19 ደቂቕ ብምንባሩ፣ ድሕሪ 1998 ኣብ ሓደ ግጥም ፕሪምየር ሊግ እተን ዝቐልጠፋ ሰለስተ ሸቶታት እዛ ክለብ ኮይነን ተራእየን። ቀጺሉ ፔረስ ደጊሙ፣ ቫርዲ እንተላይ ኣመዝጊቡ። በዚ ድማ ሌስተር ንዕረፍቲ 5 ብ0 መሪሓ ወጽያ። እዚ ማለት ኣብ ውድድር ፕሪምየር ሊግ ድሕሪቲ ማንቸስተር ሲቲ ኣብ ሚያዝያ 2010 ኣንጻር በርንሊ ቅድሚ ዕረፍቲ 5 ብ0 ዝመርሓቶ፣ ሌስተር ጥራያ ከምዚ ዓይነት መሪሕነት 45 ደቂቕ ዝጨበጠት ካልኣይቲ ጋንታ ኮይና ዘላ። ኣብ ካልኣይ እብረ ጄምስ ማዲሰን ብድንቂ ኣገባብ ካብ ናጻ ቅላዕ መቕጻዕቲ ከመዝግብ እንከሎ፣ ጂሚ ቫርድን ፔረዝን ክልቲኦም ሃትሪክ ንምስራሕ ዘኽኣልኦም ሸቶታት ወሲኾም። ኣብ ታሪኽ ፕሪምየር ሊግ ኣብ ሓደ ጸወታ ብሓንሳብ ሃትሪክ ዝሰርሑ ክልተ ተጻወትቲ ዘለዋ ካልኣይቲ ጋንታ ድማ ይገብራ። ኣርሰናል ኣብ ግንቦት 2003 ንሳውዛምፕተን ኣብ ዝሰዓረትሉ ጸወታ፣ ተጻወትቲ ጋነርስ ፔናንትን ፒረስን ሃትሪክ ምስርሖም ይዝከር። ኣጥቃዓይ ቫርዲ በዚ ኣብ ልዕሊ ሳውዛምፕተን ዝሰርሖ ሃትሪክ ንሰርጂዮ ኣጉዌሮን ቶሚ ኣብርሃምን ሓሊፉ ኣብዛ ሰዓት እዚኣ ዝለዓለ ኣመዝጋቢ ፕሪምየር ሊግ ኮይኑ ኣሎ። ኣብ ክረምቲ ካብ ኒውካስል ዝተዓደገ ስጳንያዊ ኣዮዚ ፔረዝ ኣብዛ ጸወታ ብዘርኣዮ ብቕዓት ብሉጽ ተጻዋታይ ማን ኦፍ ዘ ማች ተሰምዩ። ሌስተር ሲቲ 9 ብ0 ምዕዋታ ኣብ ናይ 131 ዓመት ታሪኽ ኩዕሶ እግሪ እዚ ሊግ ኣብ ሓደ ዝለዓለ ግጥም ሊግ እንግሊዝ ካብ ሜዳኻ ወጻኢ ዝተመዝገበ እቲ ዝዓበየ ዓወት ኮይኑ እዩ ተሰኒዱ ዘሎ። እዛ ሎሚ ዓመት ሓይላ ቀሪባ ዘላ ክለብ ነዚ ክብሪ ዘውህባ ገፊሕ ዓወት እተመዝግብ ዘላ ቅድሚ ክልተ መዓልቲ ናይቲ ንወናኒ እዛ ክለብ ቪቻይ ስሪቫድሃና ፕራብሃን ካልኦት ኣርባዕተ ሰባትን ህይወቶም ዝወሰደ ምሕምሻሽ ሄሊኮፕተር ዝካየድ ናይ መጀመርያ ዝኽሪ እዩ። ደገፍቲ ሌስተር ኣብ ስታድየም ሴንት ሜሪ ስም ቪቻይ ዝሓዘ ባነራት ብምዝርግሖም ንናይ ሓደ ዓመት ዝኽሪ እቲ ኣቦ መንበሮም ነበር ኣኽብሮት ዘርኣዩ። ሌስተር ኣብዚ ሕጂ እዋን ካብቲ ብዘይጽቡይ መገዲ ቻምፒዮን ፕሪምየር ሊግ ዝኾነትሉ ዓመተ 2015-16 ዝበልጽ ነጥቢ ኣዋህሊላ ትርከብ። ኣብቲ ንዓለም ዘዛረበትሉ እዋን ኣብ ከምዚ ተመሳሳሊ መድረኽ ኣብ መኽፈቲ 10 ጸወታታት ካብ ዝኣከበቶ ነጥቢ ሎሚ ብሓደ ልዒላ ኣላ። ጽቡቕ ፋል ዝመስል ብምዃኑ መቸም ንኣሰልጣኒኣ ብሬንዳን ሮጀርስ ሓበን ዝፈጥር እዩ። ውጽኢት ስራሕና ምርኣየይ ኣዝየ ዕጉብ እየ። ገለ ብዙሕ ዝበሃል ሸቶታት ኢና ኣመዝጊብና። ኩነታት ኣየር ኣዝዩ ሕማቕ እዩ ነይሩ፣ እንተኾነ ኣተኩሮና ኣብ ክእለትና እዩ ነይሩ። ኩዕሶ ቀልጢፍና ብምርካብ ምጥቃዕ ኢና ከነካይድ ደሊና። ሕላገት ሓያላት ጋንታታት ጻዕርኻን ሓቦኻን ዘይምጉዳል እዩ። ብርግጽ ከኣ ነዚ ኣብ ካልኣይ እብረ ኣርኢናዮ ኢና። ኣሰልጣኒ እዛ ጋንታ ኮይነ ብምህላወይ ኣመና ሕቡን እየ ኢሉ። ኣሰልጣኒ ሳውዛምፕተን ራልፍ ሃሰንሃትል ብወገኑ፣ ሓደ ካብ ዝኸበደ ጸወታ እዩ ነይሩ። ዘርኣናዮ ጸወታ ዓቢ ዕንወት እዩ ኣርኢና። ይቕሬታ ክሓትት እዩ ዘለኒ። ብኸምዚ ዓይነት እትዋሳእ ጋንታ ፈጺመ ኣይረኣኹን። ንዝኾነ ነገር ዘርኣናዮ ቃልሲ ኣይነበረን ክብል 100 ሚእታዊት ሓላፍነት እዚ ታሪኻዊ ዕንወት ዝወስድ ባዕሉ ምዃኑ ገሊጹ። ኣብ ሰሌዳ እዚ ውድድር ናብ መሳርዕ ታሕተዎት ሰለስተ ክለባት ወሪዳ ዘላ ሳውዛምፕተን ኣብ ብምሉእ ውድድራታ እቲ ዝዓበየ ስዕረት እያ ሪኣ። ኣሰልጣኒ ጁቬንቱስ ማውሪሲዮ ሳሪ ዋላ እኳ ክርስቲያኖ ሮናልዶ ኣብ ምምዝጋብ ናጻ ቅላዕ ፍሪ ኪክስ እዛ ናይ ቱሪን ጋንታ ውጽኢታዊ እንተዘይሃለወ፣ ካብ ምውሳድ ሓላፍነት ናጻ ቅላዕ ደው ንኽብል ጣልቃ ክኣቱ ከም ዘይደሊ ገሊጹ። ብሓበሬታ ዌብሳይት ካልቺዮ መርካቶ መሰረት፣ ሮናልዶ ቅድሚ ምጅማር ዝሓለፈ ዓመተ ስፖርት ነዛ ክለብ ካብ ዝጽንበራ ንደሓር ን28 ናጻ ቅላዕ ጁቬንቱስ ባዕሉ ክቐልዕ እንከሎ፣ ዝኾነ ካብ ምምዝጋብ ፈሺሉ እዩ፣ ኣብ ስሩዕ ግጥማት ማለት እዩ። ካብዚ እተን ሸውዓተ ቅልዑ ክድሕና እንከለዋ፣ ክልተ ዒላማ ስሒተን፣ 19 ድማ ተኺለን ናብ ከለላት ሜዳ ኣምሪሐን። እዚ ናብዚ ሊግ ቅድሚ ምምጽኡ ብናጻ ቅላዕ ናብ ሸቶ ኣብ ምልዋጥ ዝበዝሕ እዋን ሓያል ዝነበረ ፖርቹጋላዊ፣ ኣብ ናይ ሰሉስ ጸወታ ቻምፒየንስ ሊግ ኣንጻር ሎኮሞቲቭ ሞስኮ ብዘባኸኖ ዝያዳ ክልተ ዕድል ናጻ ቅላዕ ከኣ ኣብ ማሕበራዊ መራኸቢ ሶሻል ሚድያን መርበብ ሓበሬታ ጁቬን ማዕበል ነቐፌታ የለዓዕል ኣሎ። እዛ ጋንታ ክልተ ካልኦት ክኢላታት ናጻ ቅላዕ ሚራለም ፒያኒክን ፓውሎ ዲባላን ዘለዋ ብምዃና፣ ብፍላይ እቲ ዕድል ንሮናልዶ ጥራይ ኮይኑ ብምህላዉ እዩ ዘዛርብ ዘሎ። ሮናልዶ ነዛ ክለብ ሓንቲ ናጻ ቅላዕ ጥራይ ኣመዝጊቡላ ኣሎ። እንተኾነ ንሱ ኣብ ናይ ቅድመ ምጅማር እዚ ወቕቲ ኣብ ናይ ዙርያ ውድድር ኢንተርናሽናል ቻምፒየንሺፕ ካፕ እዩ። ነጥቢ ኣብ ዝተሓዞ ስሩዕ ውድድር ኣይኮነን። ሳሪ ብዛዕባ እዚ ትማሊ ኣብ ዘካየዶ ጋዜጣዊ መግለጺ ኣብ ዝተሓተተሉ፣ ንጸገም ሮናልዶ ኣብ ተጠቃምነት ናጻ ቅላዕ ትሑት ኣተኩሮ እዩ ሂብዎ። ብናጻ ቅላዓት ክንዛረብ እንተኾይንና፣ ኣብ ሜዳ ክልተ የማን ዝእግሮም ቀላዕቲ ናጻ ቅላዕ ኣለዉና፣ ፒያኒክን ሮናልዶን። ስለዚ መን ሓላፍነት ይወስድ ኣብ ዝብል መዳይ ባዕሎም ንባዕሎም ክውስኑን ክረዳድኡን ኣለዎም ይብል ብሮናልዶ ናጽነት ዝህብ ኣሰልጣኒ ተባሂሉ ተፈትዩ ዘሎ ኢጣልያዊ ሳሪ። ወዲ 34 ዓመት ሮናልዶ ብተመሳሳሊ ምስ ፖርቹጋል እውን እንተኾነ ዓሚ ትሑት ውጽኢት መዝገብ ናጻ ቅላዕ እዩ ጸኒሕዎ። ነዚ ዝስሕቶ ብዝሒ ናጻ ቅላዓት መወዳእትኡ ኣንጻር ስጳኛ 3 ብ3 ኣብ ዝተፈላለይሉ ናይ ዝሓለፈ ዓመት ዋንጫ ዓለም መኸተምታ ቅድሚ ምግባሩ፣ ኣብ መጀመርትኡ 44 ፈተነታት ናጻ ቅላዕ ውድድራት ዩሮፕያን ቻምፒየንሺፕን ዋንጫ ዓለምን ምፍሻሉ ስታቲስቲካዊ ጸብጻባት የመልክቱ። ጁቬንቱስ ኣብ ቀረባ እዚ ወቕቲ ሳሪ ካብ ዝሕዛ ንደሓር ክሳብ ሕጂ ከይተሳዕረት ትክስክስ ዘላ ጋንታ እያ። ሳሪ ኣብ ጉዳይ ሮናልዶ ወሲኹ፣ ሮናልዶ ዋላ እውን ኣብ ገለገለ እዋን ካብ ጸወታ ዕረፍቲ ክወስድ ኣለዎ። መዓስ የዕርፍ ግን ኣይፈለጥኩን። እምበር ኣብ ሜዳ ከመይ ከም ዝስምዖን ብዛዕባ ካብ ሓካይምን ናይ ኣካላዊ ብቕዓት ኣሰልጠንቲ እዛ ጋንታ ንዝመጽእ ጸብጻብን ኩሉ ግዜ ድሕሪ ምዝዛም ጸወታ ዝዛረቦ። ኣብቲ ዝስምዖ ተመርኪስና ከኣ ውሳኔ ክንህብ ኢና ይብል። ናይ ቅድም ተኸላኻላይ ሊቨርፑል ጂሚ ካራገር፣ ማንቸስተር ዩናይትድ ኣብዚ ዓመት ኣብ ኤውሮጳዊ ውድድራት ከይተሳተፈት ክትተርፍ ከም እትኽእል ኣጠንቂቑ። ምስ ካራገር ከም ተንታኒ ኮይኑ ዝሰርሕ ዘሎ ተኸላኻላይ ማንቸስተር ዩናይትድ ነበር ጋሪ ነቪል ብወገኑ ምስ ሓሳቡ ብምስምማዕ፣ ማን ዩናይትድ ምስ ቀዳሞት ሽዱሽተ ዘይክትኣቱ ከም እትኽእል ገሊጹ። ብዘይካዚ ናይ ቅድም ኣጥቃዓይ ማን ዩናይትድ ዲሚታር ቤርባቶቭ ጋንትኡ ድሕሪ ሰር ኣሌክስ ፈርጉሰን ወዲቓቶ ዘላ ደረጃ ከም ዘሕዘኖ ተዛሪቡ ኣሎ። ዝኸበርኩም ተኸታተልቲ መደብ ዩቲዩብ ቻነል ሲነማ ሰመረ፣ ንሎሚ ዝበልናዮ መደባት ኣብዚ ወዲእና ኣለና። ጽባሕ ብኻልእ መደባት የራኽበና። ሰሰናዩ።